ሰፈርኩም፣ ኣብ ልበይ ሰፈርኩም። ሰላምን ቅሳነትን ንዓኹም ክቡራት ተኸታተልቲ መደብ ሲሱ ሜድያ፣ ከመይ ቀኒኹም? ኣነ እግዚኣብሔር ኣምላኽ መስገን ሰላምን ጽቡቕን ኣለኹ። ከምቲ ኣነ ዘለኹዎ እስኹም ክትህልዉ እምነየልኩም። ብምቕጻል ናብ ናይ ሎማዓንቲ መደብና ክወዘኩም። ናይ ሎማዓንቲ ኣርእስትና እንታይ ክትከውን? ኣብ ሞባይልና ከመይ ጌርና ስክሪን ሪከርድ ንገብር? ናይ ሞባይልና ስክሪን እንዳተጠቀምና ከለና ንዑ ሪከርድ ከመይ ጌርና ንገብሮ? ኣብ ክልቲኡ ማለት እዩ፣ ኣብ ሳምሰንግን ኣብ ናይ ኣይፎንን። ኣብ ናይ ሳምሰንግ ጋላክሲ ኣብ ናይ ድሓለፈት ቪድዮ ኣርእየኩም ነይረ። ንዓ ደይረኣኹማ ተሊኹም ኣብቲ ዲስክሪፕሽን ናታ ሊንክ ክገድፈልኩም እየ። ኣብኡ ኣቲኹም ክትርእይዋ ትኽእሉ ኢኹም። ናይ ሎማዓንቲ ኸኣ ኣብ ኣይፎን ማለት እዩ። ኣብ ኣይፎን ከመይ ጌርና ሞባይል ስክሪን ሪከርድ ንገብር? ሰናይ ምክታል ናብቲ ሙሉእ ትሕዝቶ ናይዛ ቪድዮ። ኣብ ቴሌፎንና ከመይ ጌርና ስክሪን ሪከርድ ንገብር? መጀመርያ እዚ ካስቶማይዝ ክንገብሮ ኣለና። ናብቲ ኮንትሮል ሰንተር ነምፅኦ፣ እቲያ ናይ ስክሪን ሪከርድ ናብ ኮንትሮል ሰንተር ነምፃእ ማለት እዩ። ናብቲ ኮንትሮል ሰንተር ንኸነምፅኣ ኸኣ እንታይ ኢና ንገብር? መጀመርያ ኣብ ሰቲን ንኣቱ። ኣብ ሰቲን ኣቲና፣ ካብ ሰቲን ናብዚ ኮንትሮል ሰንተር ንብል ንመፅእ። ኮንትሮል ሰንተር ምስ ከፈትና ብድሕሪኡ ንታሕቲ ንወርድ፣ ናብዚ ካስቶማይዝ ኮንትሮልስ ዝብል ኣሎ። ናብዚ ካስቶማይዝ ኮንትሮልስ ምስ ጠወቕና እዚ ክምፀልና እዩ። ኣብዚ ዘሎ ኦፕሽንስ እቲ ደድልየና ሽዑ ከነእቱ ኢና ማለት እዩ። ኣብዚ ስክሪን ሪከርድ እዚኣ እታ ቀንዲ ፖይንት ሕጂ ደምፀትና እያ። ቮይስ ምምላእ ከድልየና እዩ። እዚአን ማለት እዩ። እዚአን ከምዚኣ ጌርና ካስቶማይዝ ጌርና ኢና። እዚ ሙሉእ ትሪእዎ ኣለኹም ሕጂ እዚኣ ቀያሕ ቀያሕ ኣለዎም ብምልአን እዚአን ኣብዚ ኮንትሮል ሰንተር ክመፀና እዩ። ናይ ሞባይልና ኮንትሮል ሰንተር እዚ ማለት እዩ። እቲ ኮንትሮል ሰንተር ዝበሃል ከምዚ ብሓፂር ኣገባብ ሾርትካት ትኣትዎ። ናብ ሰቲን ኣቲኻ ገለ ናብቲ ኣፕሊኬሽን በብሓደ እንዳኸፈትካ እቲ ግዜ ካብ ትቐትል ብሓፃር ኣብዚኣ ንላዕሊ ስዋፕ ጌርካ ትረኽቦ ማለት እዩ። ሽዑ ናብቲ ደለኻዮ ኣክሰስ ትገብር። ካብዚ ብዝለሎ መሪፅካ ቀልጢፍካ ጣዕ ተብል ማለት እዩ። ሕጂ ናብዚ ንምለስ፣ ተመሊስና ናብዚ ንወፅእ። ወፂና ከምዚ ጌርና ምስ መፃና እታ ስክሪን ሪከርድ ኣብዚ እንዲያ ዘላ። ሕጂ ከምዚ ጌርና ሽዑ እዚኣ ስዋፕ ንላዕሊ ምስ ገበርና እዚኣ እታ ስክሪን ሪከርድ ኦልሬዲ ናተይ ስክሪን ሪከርድ ምግባር ጀሚራ ኣላ። ሪከርድ ክትገብር ከላ ክልተ ዓይነት ሪከርድ ትገብር፣ ኤክስተርናል ኤንድ ኢንተርናል ቮይስ። ሕጂ እቲ ድምፂ ብውሽጢ ድመፅእ ድምፂ ናይታ ሞባይል ልክዕ ካብኣ ድወፅእ ድምፅን ብደገ ድመፅእ ድምፅን። ሕጂ ብደገ ድመፅእ ድምፂ ሪከርድ ትገብር ኣላ። ነዚኣ ክንቀይራ ተኮይና ብደገ ድመፅእ ድኾነ ዓይነት ኖይዝ ከም ደይምላእ ናታ ጥራይ ኣብ ውሽጢ ኣብ ዩቲዩብ ይኹን ዋላ ኣብ ካልእ ድኾነ ዓይነት ካብታ ሞባይል ዝወፅእ ድምፂ ጥራይ ክንመልእ ተኮይና ኣብዚኣ ከምዚኣ ጌርና ፕረስ ኤንድ ሆልድ ንገብር። እዚ መፀልና። እዚ ምስ መፀልና ሽዑ ነዚኣ ማይክሮፎን እዛ ቀያሕ ደላ ብታሕቲ ማለት እዩ፣ ማይክሮፎን ኦን ትብል ደላ። እዚ ማይክሮፎን ኦን ኮይኑ ስለ ደሎ ካብ ደገ ድመፅእ ልክዕ ከምዚ ኣነ ድዛረቦ ደለኹ ድምፂ ይምላእ ኣሎ። ነቲ ስክሪን ናይዛ ሞባይል እንዳረኣና ድምፂ ግን ናተይ ብደገ ወይ ከዓ ድኾነ ዓይነት ካልእ ድምፂ እውን ክመፀካ ክእል ኣነ ስለ ድዛረብ ደለኹ ሕጂ ናተይ ሪከርድ ትገብር ኣላ። እንተ ናይ ውሽጢ ጥራይ ተደሊና ኸዓ ነዚኣ ነዛ ብዘላ ማይክሮፎን ኦን ትብል ደላ ኦፍ ንገብራ፣ እዛ ቀያሕ ኮይና ደላ። ከምዚኣ ትመስል ማለት እዩ። ምክንያቱ እቲያ ግረይ ዝነበረትሉ ናይ ኢንተርናል ቮይስ መልእ ነይራ። ኣነ ብደገ ዛረብ ነይረ፣ ዋላ ድኾነ ዓይነት ድምፂ ብደገ ድመፅእ ክሰምዖ ይትኽእሉን ኢኹም። ልክዕ ናይታ ውሽጢ ናይታ ሞባይል ካብኣ ድወፅእ ድምፂ ጥራይ ትሰምዖ ማለት እዩ። እቲ ከፊትናዮ ዘለና ዓይነት ድምፂ ኣብታ ሞባይል እሱ ጥራይ ሪከርድ ይኾን። ዋላ ኣብ ብጣዕሚ ከምዚ ኖይዝ ዘለዎ ቦታ ኮይና እቲ ናይ ደገ ድምፂ ድኾነ ኣይስማዕን እዩ። እታ ናይታ ሞባይል ድምፂ ኣብ ውሽጣ ዘሎ ካብኣ ድወፅእ ዘሎ ድምፂ ጥራይ ክትመልእ ፀኒሓ ማለት እዩ፣ ከም ዝረኣኹሞ። ሕጂ ማይክሮፎን ኦን ስለ ድገበርክዎ ግን ዋላ ናተይ ድምፂ ትሰምዕዎ ኣለኹም። ከምዚኣ ጌርና ኮንትሮል ንገብራ። ደሓር ከነጥፋእ እንተኮይና እዛ ስቶፕ ደላ፣ ስቶፕ ሪከርድ በዚኣ ኢና ነጥፋ። ናይ ሎማዓንቲ መደብና ከምዚኣ ትመስል። ከምዚኣ ጌርና ከዓ ስክሪን ሪከርድ ንገብር፣ ናይ ደገ ይኹን ናይ ውሽጢ ድምፂ ማለት እዩ። ናይታ ሞባይል ካብኣ ድወፅእ ድምፂ ይኹን ዋላ ብደገ እንዳተዛረብና ስክሪን ናታ ሪከርድ እንዳገበርና ናትና ከዓ ድምፂ እንዳመላእና ከምዚኣ ጌርና ማይክሮፎን ኦን ጌርና ወይ ከዓ ነታ ማይክሮፎን ኦፍ ምስ ንገብራ ከዓ ናይታ ሞባይል ድምፂ ካብኣ ድወፅእ ድምፂ ጥራይ ሪከርድ ንገብር። እዚኣ ትመስል ናይ ሎማዓንቲ መደብና። ብጣዕሚ እየ ደመስግን ስለቲ ምክትታልኩም። ኣብ ቀጻሊ ከዓ ካልእ ኣብዚ ስፔሻሊ እዚ ናይ ሎክዳውን ተኸፊቱ ኣብ ደገ ወፂና ካልእ መሃርን ኣዘናጋዕን ዝበልናዮ ቪድዮታት ሒዘልኩም ክሳብ ድመፅእ። Wait a minute. ሰሰናዩ ንዓኹም። ሰላም ቅነ።